ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 19 ነሓሰ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ እፍልም። ኣብ ንኡስ ዞባ ድባርዋ ምዕቃብን ምስሳንን ኣግራብን እንስሳ ዘገዳምን ተዘትዩ። ኮሚሽን ባህልን ስፖርትን ኣብ ባህላዊ ውርሻን መንነትን ዘተኮረ ኣስተምህሮ ንኣባላት ጉጅለ ባህሊ ዞባ ደቡብ ወዲቡ። ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2025/26 ስሩዕ ኣካዳሚያዊ ትምህርቲ ጀሚራ። ሰሜን ኮርያ ልኡላውነታ ንምውሓስ ምምዕባል ኒኩለሳዊ ኣጽዋር ክብ ከም እተብሎ ሓቢራ። ኣባል ሃገራት ዞባ ደቡባዊ ኣፍሪቃ ቁጠበአን ንምድንፋዕ ኢንዳስትሪ ሕርሻ ከማዕብላ ምዃነን ገሊጸን። ኢራንን ፓኪስታንን መጠን ንግዳዊ ምልውዋጥ ንምስፋሕ ክሰርሓ ተሰማሚዐን። ኣብ ንኡስ ዞባ ድባርዋ ምዕቃብን ምስሳንን ኣግራብን እንስሳ ዘገዳምን ዘተኮረ ርክብ ትማሊ 18 ነሓሰ ኣብ ኣዳራሽ ባሕረ ነገስታት ተኻይዱ። ኣብቲ ሓለፍቲ ጨናፍር፣ ሚኒስትርታት፣ ሃገራውያን ማሕበራት፣ ኣመሓደርቲ 28 ምምሕዳራት ከባብን ኣነባበርቲ 82 ዓድታትን ዝተረኽብሉ ኣኼባ፣ ብደረጃ ዓዲ፣ ኣብያተ እምነት፣ ኣብያተ ትምህርቲ፣ ሰራሕተኛታት መንግስትን ሃገራውያን ማሕበራትን ከምኡውን ወፍሪ ተምሃሮን ልምዓትን ውልቀ ገረብትን ክካየድ ዝጸንሐ ወፈራታት ምግራብን ምዕቃብ ማይን ሓመድን ኣብ ባይታ ዝምስገን ውጽኢት ይርከቦ እኳ እንተሎ፣ ዓቕምታትካ ኣወሃሂድካ ንዝለዓለ ውጽኢት ንምስራሕ ኣብ ዘኽእል መዳያት ተዘትዩ። ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ ካፒቴን ተወልደ ተኽለ፣ ብዝተፈላለየ ጠንቂ ኣብ ሃብቲ ገረብን እንስሳ ዘገዳምን ክወርድ ዝጸንሐ ብርሰትን ሳዕቤናቱን ብምጥቃስ፣ ፍግረ መሬት፣ ክሊማዊ ምምዝባል፣ ብርሰት ተፈጥራዊ ጸጋን ስነ ህይወታዊ ብዙሕነትን ብመደባት ምዕቃብ ማይን ሓመድን ምግራብን ንምምካቱ ከም ዝከኣል ኣገንዚቦም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ መደባት ምግራብ ንምዕዋት መደበር ፈልሲ ተራ እምኒ እተዳልዎ ፈልስታት ዓመታዊ ብዓይነትን መጠንን ክብ ይብል ስለ ዘሎ፣ መደባት ምግራብ ከም ባህሊ ተወሲዱ ንኽስርሓሉ፣ ብፍላይ ኣመሓደርቲ ከባቢ፣ ኣነባበርቲ ዓድን ጸለውቲ ኣካላትን ዝለዓለ ተራ ክጻወቱ ተላብዮም። ኮሚሽን ባህልን ስፖርትን ኣብ ባህላዊ ውርሻን መንነትን ዘተኮረ ኣስተምህሮ ኣብ ፈስቲቫል ኤርትራ 2025 ክሳተፉ ንዝቐነዩ ኣባላት ጉጅለ ያታዊ ትልሂትን ሙዚቃን ዞባ ደቡብ ወዲቦም። ወኪል ኤሪና ዘርኣይ ብርሃንን ዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ኮሚሽን ባህልን ስፖርትን ኤርትራ ኣብ ባህላዊ ውርሻን መንነትን ዘተኮረ ኣስተምህሮ ብ18 ነሓሰ ኣብ ኣስመራ ንልዕሊ 150 ኣባላት ጉጅለ ያታዊ ትልሂትን ሙዚቃን ዞባ ደቡብ ወዲቡ። ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ንትርጉምን ኣገዳስነትን ባህሊ፣ ዝድህሰስን ዘይድህሰስን ክፋላት ባህላዊ ውርሻታት፣ ከምኡውን ተራ ባህላዊ ውርሻ ኣብ ምድንፋዕ ሃገራዊ መንነት ዘጉልሕን መረዳእታ ተሳተፍቲ ኣብ ዓውዲ ባህሊ ዘዕሙቕን ሰፊሕ መግለጺ ሂቡ። ባህላዊ ውርሻ መንነት ኣብ ምዕቃብ፣ ህሉው ኩነታትን መጻኢ ኣመታትን ኣብ ምርዳእ፣ ከምኡውን ታሪኽ ካብ ምዝንባዕ ኣብ ምድሓን ልዑል ኣገዳስነት ከም ዘለዎ ዘዘኻኸረ ዶክተር ጸጋይ፣ ንመድረኻት ቅድመ ታሪኽን ድሕረ ታሪኽን፣ ከምኡውን ንዘበን ንግስነታትን መግዛእትን ዝውክሉ በብግዜኡ ዝርከቡ ዘለዉ ቅርስታት ኣብ ምህናጽ ሃገራዊ መንነት ኣገዳሲ ተራ ይጻወቱ ከም ዘለዉ ኣረዲኡ። ዶክተር ጸጋይ ኣስዒቡ፣ ኮሚሽን ባህልን ስፖርትን ኣብ ምምርማር፣ ምዕቃብን ምስግጋርን ባህላዊ ውርሻታት ኣተኲሩ ብዕቱብ ይሰርሕ ከም ዘሎ ብምግላጽ፣ ባህርን ሰኣን ኣፍልጦን ኣብ ልዕሊ ቅርስታት ዝወርድ ጉድኣት ካብ ቀንዲ ብድሆታት ምዃኑ ኣፍሊጡ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዘመነ መግዛእቲ ተዘሚቶም ኣብ ዝተፈላለያ ሃገራት ዝርከቡ ቅርስታት ኤርትራ ንኽምለሱ ጻዕርታት ክካየድ፣ ከምኡውን ንምሕዳስ ተባሂሉ ኣብ ልዕሊ ጥንታዊ ህንጻታት ዝግበር ምትንኻፋት ክውገድ ተላብዮም። ሓላፊ ምምሕዳርን ፋይናንስን ኮሚሽን ባህልን ስፖርትን ሌተናል ኮሎኔል ሳሙኤል ጸጋይን ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮውሃንስን በብወገኖም፣ እቲ ኣስተምህሮ ዓቕሚ ናይቶም ኣብ ባህላዊ መዳይ ተመክሮ ዘለዎም መንእሰያት ዝድርዕን ኣበርክቶኦም ዘበርኽን ምዃኑ ብምግላጽ፣ ኣብ መጻኢ ብዝለዓለ ክስርሓሉ ሓቢሮም። ናብ ካልእ ዜና ምስ ንሰግር፣ ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ዝወረዱ ኣባላት መበል 38 ዙርያ ሃገራዊ ኣገልግሎት ናይ ዓመተ ትምህርቲ 2025/26 ስሩዕ ኣካደሚያዊ ትምህርቶም ጀሚሮም። ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ኣሎ፣ ኣብርሃም ዓንደማርያም። ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 11 ክፍሊ ትምህርቶም ንዝዛዘሙ ተምሃሮ ተቐቢላ፣ ናይ 12 ክፍሊ ትምህርቲ ኣቕሲማ ንሃገራዊ መልቀቒ መርመራ 12 ክፍሊ እተብቅዕ ቤት ትምህርቲ ዋርሳይ ይከኣሎ ሳዋ፣ ትማሊ 18 ነሓሰ ናይ ዓመተ ትምህርቲ 2025/2026 ስሩዕ ኣካዳሚያዊ ትምህርቲ ጀሚራ። ብ17 ነሓሰ ኣብ ዝተገብረ ወግዓዊ ስነ ስርዓት፣ ዳይሬክተር እታ ቤት ትምህርቲ መምህር ርእሶም ገብረሂወት ኣብ ዘስምዖ ቃል፣ ምስ ሓፈሻዊ ሕግታትን መምርሒታትን ቤት ትምህርቲ ዘላሊ መግለጺ ድሕሪ ምሃብ፣ መምህራንን ኣለይትን እቲ ዘድሊ ምድላዋት ገይሮም ስለ ዘለዉ፣ ተምሃሮ ነዚ ዕድል እዚ ኣብ ረብሕኦም ንምውዓል ኣበርቲዖም ክሰርሑ ኣተሓሳሲቡ። ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎትን ኣብ ስራሕ ዘርእይዎ ስጡምን ተመላላእን ውህደት ንውጽኢት ትምህርቲ ይድርዖ ከም ዘሎ ብምብራህ፣ ተምሃሮ ብኣለይቶምን መምሃራኖምን ንዝወሃቦም ሓበሬታን ምኽርን ብግቡእ ከተግብሩ ተላብዩ። ኣብ መወዳእታ ድማ ስፖርታውን ባህላውን ንጥፈታት፣ ውድድራት ሓፈሻዊ ፍልጠት፣ ክትዕን መደረን፣ መደብ ምሕያል ደቂ ኣንስትዮ፣ ሰሚናራት፣ መዘናግዒ መደባትን ማእቶታዊ ንጥፈታትን ጎኒ ጎኒ ኣካዳሚያዊ ትምህርቲ ዝሰላሰል ዓመታዊ መደባት ምዃኑ ኣረዲኡ። ተማሃሮ ኣብ ዝሃብዎ ርእይቶ፣ ኣብ ትምህርቶምን ካልእ ዝውደብ ንጥፈታትን ውጽኢታውያን ንክኾኑ ኣበርቲዖም ከም ዝሰርሑ ኣረጋጊጾም። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብወገኑ፣ እቲ ማእከል መሰረታዊ ድሌታት ተማሃሮ ንምምላስ ጻዕርታቱ ቀጻሊ ምዃኑ ብምግላጽ፣ ተማሃሮ ኣተኩሮኦም ኣብ ትምህርቶም ብምግባር ንዝበረኸ ውጽኢት ክሰርሑ ተላብዩ። ማእከላይ ቤት ጽሕፈት ሃማደኤ ምስ ጨንፈር ዞባ ደቡብ ብምውሃድ፣ ካብ 12 ንኡስ ዞባታት ንዝተዋጽኣ ሰራሕተኛታት ሃማደኤ ኣብ ምሕደራ ገንዘብን ሰነዳት ሕሳብን ዘተኮረ ስልጠና ኣብ መንደፈራ ወዲቦም። እቲ ስልጠና ኣካል ናይቲ ዓቕምን ብቕዓትን ደቂ ኣንስትዮ ንምዕባይ ዝካየድ ጻዕሪ ከም ዝኾነ ዝገለጸት ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ምምሕዳርን ፋይናንስን መምህር ዛይድ መስፍን፣ ሰልጠንቲ ነገዳስነት ቀሲመንኦ ዘለዋ ስልጠና ብግቡእ ተገንዚበን ኣብ ባይታ ብዝግባእ ክሰርሓሉ ተላብያ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ኣብቲ ዞባ ተካእቲ መንእሰያት ኣብ ዝተፈላለየ ኣብያተ ጽሕፈት ተመዲበን ዝምስገን ኣበርክቶ ይገብራ ከም ዘለዋ ብምሕባር፣ እቲ ስልጠና ኣዝዩ ሓጋዚ ከም ዝኾነ ገሊጻ። ሰልጠንቲ ብወገነን ጉዳይ ስልጠና በብደረጅኡ ዘላቒ ክኸውን ብምልባው፣ ንዝተዋህበን ስልጠና ብግብሪ ኣብ ባይታ ክሰርሓሉ ምዃነን ኣረጋጊጸን። ኣብ ንኡስ ዞባ ሰረጀቓ ኣቶ ዓብደርሒም ባቤከር ዝተባህለ ዜጋ ዘበርከቶ ገንዘብ ብምምሕዳራት ንዝተለለያ 10 ስድራ ስውኣት ተዓዲሉ። እቲ ገንዘብ ብስም ወላዲቱ ነፍስሄር ህይወት ተስፋስላሴ ዝተበርከተ 100,000 ናቕፋ ምዃኑ ዝሓበረት ዳይረክተር ቤት ጽሕፈት ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂም፣ ኣብ ዝሓለፈ ግዜ እውን ን10 ነበርቲ ንኡስ ዞባ ክርያ ስድራ ስውኣት ተመሳሳሊ ሓገዝ ተገይሩ ምንባሩ ኣረዲኣ። ነፍስሄር ህይወት ተስፋስላሴ ኣብ ሃገራዊ ቃልሲ ዓቢ እጃም ካብ ዘበርከታ ኣዴታት ኤርትራ ምዃነን ዝጠቐሰት ወይዘሮ ጅምዓ፣ ካብዛ ዓለም ከይተፈልያ ቃል ዝኣተዎ ናይ 100,000 ናቕፋ ሓገዝ ንስድራ ስውኣት ዘረከበ ወደን ዓብደርሒም ባበከር ቃል ወላዲቱ ብምትግባሩ ድሕሪ ምምስጋን፣ እዚ ሰናይ ተግባር ኣብ ኩሉ ክሰርጽ ኣዘኻኺራ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ምሕጋዝ ስድራ ስውኣት ኩሉ ዜጋ ክስዕቦ ኣዘኻኺሩ። ኣብ ንኡስ ዞባ ዳህላክ ምምሕዳራት ከባቢ ድሕልን ደርቡሸትን ብ11 ነሓሰ ዝሃረመ ህቦብላ ዝተሓወሶ ብርቱዕ ዝናብ ኣብ ንብረት ከቢድ ዕንወት ከም ዘወረደ ካብቲ ቦታ ደንጉዩ ዝበጽሓና ሓበሬታ ኣፍሊጡ። ብመሰረት ሓበሬታ ምምሕዳር ናይቲ ንኡስ ዞባ፣ እቲ ሰዓት 9 ናይ ምሸት ዘጋጠመ ክስተት ኣብ ድሕል 17 ገዛውቲ ምሉእ ብምሉእ፣ 70 ገዛውቲ ድማ ከፊላዊ ዕንወት ከጋጥሞ እንከሎ፣ 10 ጀላቡ ከኣ ጉድኣት ከም ዝወረደን ክፍለጥ ተኻኢሉ ኣሎ። ብዘይካዚ ዚንጎታት ትካላት ጥዕናን ትምህርትን ከም ዝተቐንጠጠ ተሓቢሩ። ኣብ ደርቡሸት ብዘጋጠመ ተመሳሳሊ ሓደጋ፣ ሓሙሽተ ጀላቡ ክዓንዋ እንከሎ፣ 12 ሞተረታት ጀላቡ ኣብ ባሕሪ ከም ዝጠሓለ እቲ ሓበሬታ ወሲኹ ኣረዲኡ። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድም። ሰሜን ኮርያ ልኡላውነታ ንምውሓስ ምምዕባል ኒኩለሳዊ ኣጽዋር ክብ ከም እተብሎ ፕሬዚደንት ኪም ጆንግ ኡን ሎሚ 19 ነሓሰ ኣፍሊጦም። ፕሬዚደንት ኪም ነዚ ዝገለጸ ኣሜሪካን ደቡብ ኮርያን ንኣስታት ክልተ ሳምንታት ዝቕጽል ሓባራዊ ወተሃደራዊ ልምምድ ትማሊ 18 ነሓሰ ድሕሪ ምጅማረን እዩ። እዚ ልምምድ ንሃገሩ ዘነጻጸረ ምዃኑ ዝጠቐሰ ፕሬዚደንት ኪም፣ ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ከተስፍሕ እዋኑ ምዃኑ ኣረዲኦም። እዚ ልዕሊ 21,000 ወተሃደራት ዝሳተፍዎ ዘለዉ ልምምድ፣ ደቡብ ኮርያ ቅልውላው ሓውሲ ደሴት ኮርያ ብዘተ ክዓርፍ ድሌት ይኹን ተበግሶ ከም ዘይብላ ዘነጽር ምዃኑ እያ ሰሜን ኮርያ እትወቅስ። ሰሜን ኮርያ ሓባራዊ ወተሃደራዊ ምንቅስቓስ ደቡብ ኮርያን ኣሜሪካን ወተሃደራዊ ዓቕማ ብዓይነትን መጠንን ክብ ከተብል ይደፋፍኣ ከም ዘሎ ክትሕብር ጸኒሓ እያ። 16 ኣባላት ሃገራት ዞባ ደቡባዊ ኣፍሪቃ ቁጠበአን ንምድንፋዕ ኢንዱስትሪ ሕርሻ ከማዕብላ ምዃነን ሓቢረን። እዚ ዝተገልጸ መራሕቲ ናይተን ሃገራት ብቕድሚ ትማሊ 17ን ትማሊ 18 ነሓሰ ኣብ ማዳጋስካር ኣብ ዘካየድዎ መበል 45 ዋዕላ እዩ። ጽላት ሕርሻ ዓንዲ ሕቖ ቁጠባ ሃገራት ናይቲ ዞባ ምዃኑ ዝጠቐሱ እቶም መራሕቲ፣ ዘመናውነት ንምትሓዙ ኣባላት ሓባራዊ ጻዕረን ከሐይላ ጸዊዖም። ብመሰረት ጸብጻባት፣ እቲ ጽላት 33% ካብ ጃምላዊ እቶት ናይተን ሃገራት ከም ዝሽፍን፣ እንተኾነ ግና ብሰንኪ ተደጋጋሚ ደርቂ ተርኡ ኣብ ቁጠባ ከምቲ ዝድለ ከም ዘይጸንሐ ይጥቀስ። ኣብ ዓመት 2024 ልዕሊ 60% ካብ ህዝቢ ደቡባዊ ኣፍሪቃ ብሰንኪ ደርቂ ዋሕዲ መግቢ ኣጋጢምዎ ምንባሩ እዮም እቶም ጸብጻባት ዝሕብሩ። ኢራንን ፓኪስታንን መጠን ንግዳዊ ምልውዋጥ ንምስፋሕ ክሰርሓ ተሰማሚዐን። ላዕለዎት ሰብ መዚ ሕርሻን መግብን ትማሊ 18 ነሓሰ ኣብ ከተማ ጣህራን ኣብ ዘካየድዎ ዝርርብ፣ ኣብ ዓመት 2024 ኣስታት 3 ቢልዮን ዶላር ዝነበረ ንግዳዊ ምልውዋጥ ክልቲኣተን ሃገራት ኣብ ዝመጽእ ሰለስተ ዓመታት ናብ 10 ቢልዮን ዶላር ክብ ከብልኦ ኣብ ምርድዳእ ከም ተበጽሐ ገሊጾም። ሃገራቶም ብፍላይ ፍርያት ሰደድ ሕርሻ ብልዕሊ ዕጽፊ ንምዕባዩ ከም ዝሰርሓ ኣፍሊጦም ኣለዉ። ዓመታዊ ኣስታት 1.4 ቢልዮን ዶላር ንዝጸንሐ መጠን ሰደድ ሕርሻ ናብ ልዕሊ 3 ቢልዮን ዶላር ክብ ከብሎ ምዃነን እዮም እቶም ሰብ መዚ ገሊጾም ዘለዉ። እቲ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን እየን ክልቲኣተን ሃገራት ዝሕብራ። እዚ ከምዚ ኢሉ እንከሎ፣ ኢራንን ፓኪስታንን ፖለቲካውን ጸጥታውን ምትሕግጋዘን ከም ዘሐይላ ኣብቲ ኣጋጣሚ ገሊጸን። ክልቲኣተን ሃገራት ኣብ ፈለማ ናይዚ ወርሒ እዚ ዞባዊ ጸጥታ ብቐንዱ ድማ ምቅላስ ሽበራ ኣብ ዝርከቡ 12 ጽላታት ናይ ምርድዳእ መዘክራት ከም ተፈራረማ ዝዝከር እዩ። ፕሬዚደንት ዶናልድ ትራምፕ ትማሊ 18 ነሓሰ ኣብ ከተማ ዋሽንግተን ምስ ፕሬዚደንት ዩክሬንን መራሕቲ ሃገራት ኣውሮጳን ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ኣብቲ ርክብ መራሕቲ ብሪጣንያ፣ ኢጣልያ፣ ፊንላንድ፣ ጀርመንን ፈረንሳን ከምኡውን ዋና ጸሓፊ ኪዳን ሰሜን ኣትላንቲክ ኔቶን ፕሬዚደንት ኮሚሽን ኣውሮጳ ሕብረትን ተሳቲፎም ነይሮም። እዚ ርክብ ሰለስተ መዓልታት ድሕርቲ ኣብ ኣላስካ ዝተኻየደ ዋዕላ መራሕቲ ኣሜሪካን ሩስያን እዩ ተቓኒዑ። ፕሬዚደንት ትራምፕ ኣብ ዝሃቦ መግለጺ፣ ሃገሩ ከም ኣካል ናይቲ ግጭት ደው ንምባል ዝብጻሕ ስምምዕ ሰላም ድሕነት ዩክሬን ኣብ ምርግጋጽ ልዑል ተራ ክትጻወት ምዃና እኳ እንተሓበረ፣ ተወሳኺ ዝርዝር ሓበሬታ ግን ኣይሃበን። ፕሬዚደንት ሩስያ ቭላድሚር ፑቲን ንዩክሬን ጸጥታዊ ውሕስነት ክወሃባ ከም ተሰማምዐ እውን ፕሬዚደንት ትራምፕ ገሊጹ ኣሎ። እቶም መራሕቲ ብወገኖም ኲናት ዩክሬን ብሰላማዊ መገዲ ንምዕራፍ ዝካየድ ዘሎ መስርሕ ንምዕዋት ከም ዝሰርሑ ኣብቲ ርክብ ተመባጺዖም። ፕሬዚደንት ዩክሬን ቮሎዲሚር ዘለንስኪ ድሕሪ እቲ ርክብ ኣብ ዝሃቦ መግለጺ፣ ንሃገሩ ዝወሃብ ጸጥታዊ ውሕስነት ኣብ ዝቕጽል 10 መዓልታት ክዛዘም ከም ዝኽእል ኣሚቱ ኣሎ። እዚ ከምዚ ኢሉ እንከሎ፣ ኣብ መንጎ ፕሬዚደንት ቭላድሚር ፑቲንን ፕሬዚደንት ዩክሬን ቮሎዲሚር ዘለንስኪን ናይ ገጽ ንገጽ ርክብ ንምክያድ ምድላዋት ይካየድ ከም ዘሎ ፕሬዚደንት ዶናልድ ትራምፕ ኣፍሊጡ። ብኻልእ ወገን፣ ኣብ መንጎ እቲ ርክብ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕ ናይ ቴሌፎን ዝርርብ ኣካይዶም። ኣብቲ ን40 ደቓይቕ ዝቐጸለ ዝርርብ፣ ኣብ መንጎ ወከልቲ ሩስያን ዩክሬንን ዝካየድ ቀጥታዊ ዝርርብ ክቕጽል ከም ተሰማምዑ ተሓጋጋዚ ፕሬዚደንት ሩስያ ዩሪ ኡሻኮቭ ገሊጹ ኣሎ። ብዘይካዚ ፕሬዚደንታት ኣሜሪካን ሩስያን ኲናት ዩክሬን ብሰላማዊ መገዲ ንምዕራፍ ምስ ፕሬዚደንት ዘለንስኪ ስሉሳዊ ርክብ ንምክያድ ድሉዋት ምዃኖም ኣረጋጊጾም። ፍልስጤማዊ ምንቅስቓስ ሓማስ ኣብ ወሽመጥ ቃዛ ግዝያዊ ምቁራጽ ተኹሲ ክግበር ብመንጎኛታት ቀጠርን ግብጽን ዝቐረበ ሓድሽ እማመ ከም ዝተቐበሎ ኣፍሊጡ። እስራኤል ኣብ ወሽመጥ ቃዛ እተካይዶ ዘላ መጥቃዕቲ ደው ንምባል ዳግማይ ዝርርብ ንምጅማር ድሉው ምዃኑ እቲ ምንቅስቓስ ብተወሳኺ ሓቢሩ ኣሎ። እቲ እማመ ኣብቲ ወሽመጥ ን60 መዓልታት ምቁራጽ ተኹሲ ክግበር፣ ፍርቂ ካብቶም ብሓማስ ተታሒዞም ዘለዉ እስራኤላውያን ጅሆታት ድማ ናጻ ክልቀቑ ዝብል ነጥብታት ዝሓዘ እዩ። ብዘይካዚ እቲ እማመ ነዳዲ፣ ማይን ኤሌክትሪክን ዝርከብዎ ሰብኣዊ ረድኤት ናብ ወሽመጥ ቃዛ ክኣቱ ዝብል ይርከቦ። እቲ ሓድሽ እማመ ናብ ኣጠቓላሊ ወይ ድማ ቀዋሚ ተኹሲ ደው ናይ ምባል ስምምዕ ዝወስድ ከም ዝኾነ ሰበ ስልጣን ግብጺ ሓቢሮም ኣለዉ። ምንቅስቓስ ሓማስ ዝኾነ ስምምዕ ምቁራጽ ተኹሲ ንምውጻእ ሰራዊት እስራኤል ካብቲ ወሽመጥ ዘጠቓልል ክኸውን እዩ ዝሓትት። እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምምዕ ምቁራጽ ተኹሲ ኣብ ወርሒ መጋቢት ብምጥሓስ ኣብ ልዕሊ ወሽመጥ ቃዛ ሰፊሕ ወተሃደራዊ ወፍሪ ተካይድ ከም ዘላ ዝፍለጥ እዩ። ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ መብዛሕትኦም ቆልዓ ሰበይቲ ዝርከብዎም ልዕሊ 62,000 ፍልስጤማውያን ከም እተቐትሉ ጸብጻባት ይሕብሩ። ቻይናን ህንድን ትማሊ 18 ነሓሰ ክልተኣዊ ዝምድነአን ንምድንፋዕ ተሰማሚዐን። እዚ ምርድዳእ እዚ ዝተበጽሐ ሚኒስተር ጉዳያት ወጻኢ ቻይና ዋንግ ዩን ሚኒስተር ጉዳያት ወጻኢ ህንዲ ሱብራህማንያም ጃይ ሻንካርን ኣብ ከተማ ኒው ደልሂ ብዘካየድዎ ዝርርብ እዮም። ክልቲኣቶም ሚኒስተራት ኣብ ዝሓለፈ ዓመት ኣብ መንጎ ፕሬዚደንት ቻይና ሺ ጂንፒንግን ቀዳማይ ሚኒስተር ህንዲ ናሬንድራ ሞዲን ኣብ ዝተኻየደ ርክብ ምርድዳእ ዝተበጽሓሉ ጉዳያት ንምትግባር ከም ዝስራሕ ኣረጋጊጾም። ሚኒስተር ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ቻይናን ህንድን መንገዲ ሰናይ ጉርብትናን ምሕዝነትን ክኽተላ፣ ሕድሕዳዊ ምክብባርን ምትእምማንን ከደልድላ፣ ከምኡውን ንሓባራዊ ምዕባለን ምትሕብባርን ኣብ ዝሕግዝ መዳያት ብሓባር ክሰርሓ ከም ዝግባእ ሓቢሩ። ሚኒስተር ጉዳያት ወጻኢ ህንዲ ብወገኑ፣ ከም ውጽኢት ናይቲ ዶባዊ ወጥሪ ብሰላማዊ መገዲ ንምፍታሕ ዝተወስደ ስጉምቲ፣ ዝምድና ሃገሩን ቻይናን እወታዊ ኣንፈት ሒዙ ይኸይድ ከም ዘሎ ገሊጹ። ቻይናን ህንድን ዝምድነአን ናብ ንቡር ንምምላስ ኣብ ዶባተን ዝፍጠር ምትፍናን ብሰላማዊ መገዲ ክፈትሓ፣ ሰራዊት ካብ ዘሰሓሕብ ከባቢታት ከውጽኣን ንግዳዊ ማሕንቖታት ከወግዳን ከም ዘለወን እቲ ሚኒስተር ብተወሳኺ ኣተሓሳሲቡ ኣሎ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ንኡስ ዞባ ድባርዋ ምዕቃብን ምስሳንን ኣግራብን እንስሳ ዘገዳምን ተዘትዩ። ኮሚሽን ባህልን ስፖርትን ኣብ ባህላዊ ውርሻን መንነትን ዘተኮረ ኣስተምህሮ ንኣባላት ጉጅለ ባህሊ ዞባ ደቡብ ወዲቡ። ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2025/26 ስሩዕ ኣካዳሚያዊ ትምህርቲ ጀሚራ። ሰሜን ኮርያ ልኡላውነታ ንምውሓስ ምምዕባል ኒውክለሳዊ ኣጽዋር ክብ ከም እተብሎ ሓቢራ። ኣባል ሃገራት ዞባ ደቡባዊ ኣፍሪቃ ቁጠበአን ንምድንፋዕ ኢንዳስትሪ ሕርሻ ከማዕብላ ምዃነን ገሊጸን። ኢራንን ፓኪስታንን መጠን ንግዳዊ ምልውዋጥ ንምስፋሕ ክሰርሓ ተሰማሚዐን። ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።